ክቡራት ተኸታተልትና፣ ደጊመ ብሩኽ ሰንበት ክኾነልኩም እንዳተመነኹ፣ ኣብ መደብ ኩርናዕ ጽባቐ ንሎሚ ኣብ ዘመናዊ ቤት ያታዊ ናውቲ ዘለዋ ቤትና ክነላለየኩም። እዛ ኣብ ውሽጢ ከተማ ኣስመራ እትርከብ ቤት ብደጊኣ ከተመኛ ምስሊ ዘለዋ፣ ኣብ ውሽጣ ምስ ኣተኻ ግን ያታዊ ቅርስታት ዝሓዘለት እያ። ብኸመይን መዓስን ከም ዝተሰርሐት ድማኒ ጋዜጠኛና ተኽለብርሃን ትካቦ ገለ ክብለና እዩ። ሓቢርና ንከታተል። ኣነ ነዚ ክመስል እየ ዝደሊ። ንውሽጠይ ብዝያዳ ነዚ ርእየ እየ ዘለሊ። እስትንፋሰይ በጃኻ ንዓ ናባይ ቅረብ ኣይትብሎን ኢኻ። እስትንፋስካ ኩሉ ግዜ ምሳኻ ስለ ዘሎ። ከመይ እያ ግን እዛ ህይወት? ንመንነታ ዘህስስ ማዕበላት እናተገማጠለ፣ ኣጆኻ ኣነ እኮ ኣብ ውሽጥኻ እየ ዘለኹ ትብለካ። እሞ እቲ መንነተይከ? ደጊምካ እናሓተትካያ ብስክፍታ መልሲ ዘይትስእን። መንነትካ መን ይሓኮ? ኣብ ጥቓኻ ዘይኮነ ኣብ ውሽጥኻ እንድዩ ዘሎ። ነጸብራቕ መንነትካ፣ መስትያትካ፣ ባህልኻ እዩ ትብለካ ደጋጊማ። ባህሊ? ናይ ወትሩ ዕላለን ናይ መዓልትን ለይትን ሕልመን ምስ ባህለን እዩ። ኣደይ ኢትዮጵያ ጽገ ሃንስ ኣብ ማእከል ከተማ ኣስመራ ፓራዲዞ ማለት እዩ፣ ኣብ ውሽጢ መንበሪ ገዝአን እየን ኩሉ ያታዊ ንዋት ህድሞ ኣብዚ ንሪኦ ዘለና መረባዕ ገዝአን ደኲነንኦ ዝርከባ። ብደጊኡ ክትርእዮ እውን ከለኻ ዘመናዊ መረባዕ ገዛ እዩ። ውሽጡ ምስ ኣተኻ ግን ከም ዘለዎ ያታዊ ገዛ እዩ። ህድሞ። ኣብ ውሽጢ እዚ ንሪኦ ዘለና ቤት ህድሞ ኣሎ። ኣብ ውሽጢ መረባዕ ቤት መጎጎ፣ ንእዲ፣ ምስ ማእሱ፣ ሰረገላ፣ ምስ ኩሎም ኣቑሑ ህድሞ ከም ጻሕሊ፣ ኣልባ፣ ጥፍሒ፣ ዕትሮ፣ ሰፍኢ፣ መኾምብያን ካልኦትን ኣብዚ ቤት ተደኲኖም ይርከቡ። ስለምንታይ? ኣነ ዝበሃል ኢትዮጵያ ጽገ ዮሃንስ፣ ሳህለ ጽገ ዓዲ ኣርዓዳይ ዓዲ። ዝዓበኹሉ ኣብ ህድሞ እዩ። እቲ ህድሞ እውን ተሰሪሑ እዩ ጸኒሕኒ። ሽዑ ተሰርሐ ኣይኮነን ኣነ ምስ ተወለድኩ። ካብኡ ኸዓ እቲ መረባዕ እውን ኣይተረፈናን ማለት እዩ። እቲ ህድሞ ናይ ዓደይ ስጋብ 15 ዓመት ኣነ ኣብ ዓዲ ኣርዓዳ ተቐሚጠ ማለት እዩ። ካብኡ ኸዓ ተመርዕዮ ንከተማ መፅየ። ግን ናይ ከተማ ኸዓ እዚ ትሪኦ ዘለኻ ገዛ ኣይደንጉኹን ተሰሪሑ። ግን ሕጂ እንታይ ይፈቱ? ህድሞ ናይ ዓደይ ይፈቱ፣ ንእዲ ናይ ዓደይ ይፈቱ፣ እቶን ናይ ዓደይ ይፈቱ፣ ያታ ናይ ዓደይ ከዓ ይፈቱ። ዝኾነ ነገር ኣብ ህድሞ ክርኢ ከለኹን ኣጉዶ ክርኢ ከለኹን ብዙሕ እየ ድሕጎስ። ስለምንታይ? እቲ ዘዕበየኒ ስለ ዝኾነ። እቲ ናይ ከተማ እውን እሪኦ ኣለኹ፣ ገሸ እውን እሪኦ እየ። ግን ከም ህድሞን ከም ዓደይን ገይሩ ዝፈትዎ ነገር የብለይን ኣነ። ናብዚ ቤት ስቕ ኢልካ ምስ እትምልከት፣ ንውሽጥኻ ብህዱእ ድምጺ ዝዛረቦ ዘሎ ኮይኑ እዩ ዝስምዓካ። ብርግጽ ከኣ ዘረባ ኣለዎ። ኣፍ ኣውጺኡ ይዛረብ እቲ መጎጎ፣ እቲ መቑሎ፣ እቲ ንእዲ፣ እቲ ማእሲ፣ እቲ ዕትሮ፣ ኩሉ ይዛረብ እዩ። ዘረብኡ ምሕጽንታ እዩ። ንምንታይ እንዳተፋለጥና ዘይንፋለጥ ዝብለካ ዘሎ ኮይኑ እዩ ዝስምዓካ። እሞ እንታይ ክንገብር ክቡር ያታና? ምስ ከም በዓል ኣደ ኢትዮጵያ እኳ ግርም ገይሩ እዩ ከዕልል ጸኒሕና። ንሰን ከኣ በቃ ከም ምስ ሰብ ምስ ፈታዊአን የዕልላ ከም ዘለዋ ኣብ ድኳን ኮፍ ኢለን ውጅም ክብላ እየን ጸኒሐናና። እወ፣ ሕጂ ርሑቕ ካይከድኩ ሰብኣይ ጓለይ ሕጂ ካብ ዓለም ዳ ተፈልዩ እምበር ብዙሕ ሳይኮሎጂ እዩ ነይሩ ናይ ሓንጎል። መፂኡ ክበፅሕ ንዓድና ወሲድናዮ። ርእይዎ፣ ኩሉ ርእይዎ። እዚ ክንደይ ገይሩ፣ እዚ ክንደይ ገይሩ፣ ከምዚ ነይሩ፣ ወደይ ነይሩ ሸ ኣተርጒሙሉ ማለት እዩ። ስምዒ እንዶ ኢሉኒ፣ ናይ ኢትዮጵያ ኢሉኒ። እዚ ሲ ኣቦታትኩም ሊቃውንቲ እዮም ነይሮም። እዚ ኢሉኒ፣ ሙቐት ክኸውን ከሎ ኣይመውቕ፣ ቁሪ ክኸውን ከሎ ከዓ ኣይቆርር። እወ፣ እዚ ከመይ ትርእዮ ኢሉኒ። ኣነ እዚ ክፈርስ ኣይደልዮን እየ ኢለ። ክፈርስ ኣይደልዮን። ዓዲ ፈለስቲ እውን ወሲድናዮ። ዓዲ ፈለስቲ ከዓ ሓደ ሓደ ገዛውቲ ከዓ ርእይዎ፣ ኩሉ ስኢልዎ። ኢትዮጵያ ኢሉኒ፣ እዚ ንጹህ ኣየር ምዃኑ ክትፈልጥዮ ዶ ኢሉኒ። እወ ፈልጦ። ኣብዚ ክትቅመጥ ትደሊ? እወ ክቅመጥ ደሊ። ኣነ መፅየ ምሳኺ ክቅመጥ እየ ኣብዚ። ዓለም ኣርኪባቶ ማለት እዩ። ንምንታይ እሱ ሓቁ እዩ። ሰቦሞ ህድሞ እኮ ብዙሕ ቃላት ዘለዎ እዩ። ትፈልጦ እንደ ኮንካ ብዙሕ ቃላት ኣለዎ። መጀመርያ ዓንዲ ዝበሃል ኣለዎ፣ ድሓር ገመል ዝበሃል ኣለዎ፣ ድሓር ከም ዝምራለ ማለት እዩ። ሕጂ መሖፅ ይበሃል፣ ቀፅቀፅ ይበሃል። ሳልሳይ፣ ራብዓይ፣ ሓምሻይ ከዓ ሓመድ ደብዲብካ ዓመት ዓመት ክትድብድበ ኣለካ። ሓምለ ምስ ኣተወ ማይ ምስ ወቕዐካ ካይነጥበካ ከዓ ብዒባን ወሳኝ ጌርካ ከዓ ክትልምፆ ኣለካ። ህድሞ እዚ ሕጂ ዘፍርስዎ ዘሎ ኣነ ትህኪት እየ ድብሎ። ትህኪት እየ ድብሎ። ህድሞ ተቐፅቂፅካዮ ድሕሪ ሓጋይ ነቲ ዝጎደለ ሓመድ ድሕሪ ኣመዓራሪኻሉ እንተኮይኑ እኒሄለ እንዶ ኣነ ይርከብ ኩሉ እዚ ህድሞ እዚ ተሰሪሑ ይፀኒሕኒ። 70 ዓመት ኣለና ኣነ። ሓንቲ ግዜ እያ ተለዊጣ እምበር ከምኡ ኢሉ ኣሎ። ከመይ ዝፈርስ እሞ እዚ? ኣነ እዚ ክፈርስ ብሕጊ ከማን ምተቐየደ በልኩ። ህንፃ ብህንፅኡ ሕቆ ያታና እዩ። ህድሞ ህንፃ እዩ። ህንፃ ብህንፅኡ ገጽ መንነትና መልክዕና። ህድሞ ክፈርስ ዘይብሉ ያታዊ ህንፃ እዩ። ህድሞ ክዕቀብ ዘለዎ ታሪኻዊ ናይ መንነትና ቅርሲ እዩ። ህድሞ ብኸምዚ ንሪኦ ዘለና ኣቃውማ ብተረርቲ ዓኖድ፣ ገመል፣ ሰርወ፣ መሖፅ፣ ናይ ቀጽቀጽ መንጀርበ ማለት እዩ፣ ሓራክም፣ እንድብትን ካልኦትን ዝቖመ ዘይንቕነቕ ንዓሻሓት ዓመታት ክጸንሕ ዝኽእል ህንጻ እዩ። ናይ ያታ ናይ ዓደይ ፎቶ እየ። ኩሉ ነገሩ ፎቶ እየ። ስለምንታይ ኣነ ሕጂ እዚ ስለ ዘይረኸብኩሉ እየ እምበር ከም ዕንጨይቲ ገይረ ገለ ገይረ ብዙሕ ሓስበሉ ነይረ፣ ግን ኣይተረኽበን። ኣኸምና የለን። ክንድኡ ከዓ ሰሪሐ እያ። ምስ ሰራሕኳ ከዓ ስራሕ ተምፂእኻ ኣብዚ ኮይነ ከምዚኣ ግበራ ከምዚኣ ግበራ እንዳልኩ ሰሪሐ እያ። ካብቲ ውሽጢ ዘሎ ሳሎን ኣብዚ ዘሎ ንዓይ ይበልፅ ይፈቱ። በቃ እዚ ይፈቱ ኣነ። እወ እዚኣ ኢለካ ምሽ ኣደይ ኣብ ዓለም የላን። ዓባየይ ኣደደይ ብሃይለ ስላሴ ማለት እዩ። ከይደ ኣደይ ኢለያ እንታይ ኣሎ ናይ ያታ እንዶ ይምሰልኳ መሰታ ኣዴኸ እዚኣ ውሰድ ኢላትኒ። መኪና ገይረ ኣምፅአ። ክንደይ ገይረ ማለት እዩ? ሃይለ ስላሴ ካብ ዘበሉ እኳ ክንደይ ኮይኖም ኣለዉ። ኣባይ ጥራሕ ኣብ 40 ዓመት ገይረ ዝያዳ ገይረ ኣለ። መሰታ ኣዴኻ ኢላኒ እታ ሰረማዊን ተሸሪፋ ኣላ። መሰታ ኣዴ እዚአን ኣሕዋት እየን። ኣዴኸ ብጥንስተይ ነዴኸ እያ ትብለኒ ኣዴ ዓባየይ። እዚ መጎጎ ከዓ ካብ ዓዲ ፈለስቲ እዮም ፅአዮ። ልቺ ክትኸይድ ከላ ይስንክተሉ እየ። ንክልተ ሰለስተ ጣይታ ኢልካ ክተብሎ ኣይትኽእልን ኢኻ። ብዙሕ እንጌራ ክትስንክት እንድሕር ደሊኻ ግን ዝበለፀ እዩ እዚ። ዕንጨይቲ እውን ኣይወድእን እዩ። እዚ ከዓ እቲኣ ከዓ ዓባይ ኣደቦይ ከዓ መሰታ ከያ ኢላ ሂባትኒ። እዚኣ ዋንጫ ትበሃል። መስተይ ቀደም መሬት ጌርካ እዩ ዝስተ ነይሩ። ሕጂ ሰብ ሰልጢኑ እምበር። በዚ ይሰቲ ነይሩ። እዚኣ 46 ዓመት ገይራ ጓል ኣቦይ ግራዝማች ገረታትዮስ ምዕራፍ ካብ ኣዲስ ኣበባ ኣምፂኣለይ ዓቂበ እያ ዝነብር ነይረ። እዚ እውን 30ታት ዝገበረ እዩ። እዚ ክሓርስ ከለኹ ንበኹረይ ኣብዚ ስለ ዝሓረስኩ ጠስሚ ገይራ ኣደይ ዘምፀትለይ እያ ኣሸፊነ እዩ ማለት እዩ። መሰታይ እውን ክኸውን ይኽእል። ኣነ ኣይፈለጥኩን እቲ ዕድመ እምበር። እቲ ናይ ኣዲስ ኣበባ እዩ። እዚኣ ከዓ 52 ዓመት ገይራ ኣላ እዛ ጀበና እዚኣ። ደቂ ሰብ ኣብ ኩሉ ማሕበረ መንበሮ ህይወቶም ሕመረቶም ኩሉ ካብ ቀጽሪ መንበሮኦም ከም ዝነቅል ኣጸቢቖም ይርድኡ እዮም። እቲ ቀንዲ ካብ ባህሎምን መንነቶምን ኣሃውቲቱ ናብ ንሶም ዘይፈልጥዎ ዓለም ዘጥልቖም ሓይሊ ግን እንታይ ምዃኑ ስለ ዘይፈልጥዎ ናብኡ ናብቲ ዝነበርዎ እሞ ናብኡ ግን ዝመልሶም ዕድል ከናድዩ ሃሰው ክብሉ ምርኣይ ዘይተረፈ ትጽቢት ኮይኑ ምህላው በቲ ሓደ ሸነኹ ትግንዘቦ። ስለዚ ናብኡ ምምላስ ዓቐብ ከም ዘይኮነና ክንርዳእ ንኽእል። እንተቲ ክንድዚ ዝኣክል ምርሕሓቕ ግን ኣዛራቢ ኣርእስቲ እዩ። ስለምንታይ ኢና ካብ ባህልና ንርሕቕ? ቀስ ብቐስ ካብ ባህልኻን ያታኻን ዘዘንብል ጠባይ እንታይ ኮን ይኸውን? እሞ ቀስ እናበልና ካብኡ ካብ ምዝንባል ቀስ እናበልና ናብኡ ንመለስ። ናብ ህድሞ ንመለስ ዘይኮነ እቲ ቀንዲ ሓሳብና ናብ ክብርናን ክብርታትናን ንምባል እዩ። ኣብ ህድሞ ሃሉ ኣብ ቢላ ህንጻ መንበሮ ያታኻን ክብርኻን ግን ኩሉ ግዜ ኣብ ቦትኡ ምስ ትዕቅቦ እቲ ቤት ዘይኮነ እቲ ክብርኻ እዩ ጽላልካ፣ እቲ ያታኻ እዩ ክዳንካ። ኣደ ኢትዮጵያ ጽግሃንስ እውን ብውሑድ ቃላት ከምዚ እዩ ዘረበአን። ዝበዝሕ እኮ ብሓዊ ኢና ንስንክት ነርና። እንጌሩስ ብሓዊ እኮ ጥዕም። ነዳዲ እኮ ጥዕም። ግን ምስ ግዜ ዘምፅኦ ምስ ኣበለ እዚ እውን ንስንክት፣ ብሓዊ እውን ንስንክት። ድቺ ክትጠፍእ ከላ ብደርጊ እውን ዕጉባት ኣይነበርናን ብልቺ ዝበዝሕ ብሓዊ ኢና ንስንክት ነርና። ሓዊ ዝመስሎ የለን፣ ግን እቲ ዕንጨይቲ ሕጂ ቁሩብ እንዳበረሰ ስለ ዝኸይድ ዘሎ ከምቲ ግዜ ዝኸዶ ማለት እዩ። እዚ እውን መቐረቢ ሜስ፣ መቐረቢ ክስታይ ገይሩ። እዚኣ ትረኣየካ ዘላ እዛ መኽደና ኣንቢለያ ኣለኹ እምበር ሓሞተ እዮም እዚኣ ዳርጋ 50ታት ገይራ እያ እዚኣ። ኣውቲስታ እዮም ነይሮም ሓሙተይ፣ ኣንጠልጢሎም እዮም ዝኸዱ። እዚኣ ዓቅብያ ኢኺ መዘክርታ ኩሉ ሂበክሉ። እዚኣ ከማን እንታይ? በትረ ማርክስ። እዚ ከዓ ልቸ ክጠፍእ ከሎ ደርጊ ንውላዕ ነበርና ማለት እዩ። እንታይ ተኣሳሲርክን ትዝክራ እዚኣ ሕጂ? ምስቲ ግብ ምሰለ ልቺ ዘይብልና። ላምባ ነፊሕና ነፊሕና ከዓ ንውላዕ። ከመይ ረኸብኩም ነበር እዚ ህይወት? እወ፣ ኣነ ዝገሽኩ ንጀርመን እንድዩ። እቲ ቋንቋ እውን ብደቀየ ዝረኽቦ እምበር ዝዛረብ ክዕላ ንጅምራ እየን። ተጉድለሉ ትኾን ኣይተጉድለሉ ትኾን እውን ኣይፈልጥን። ግን ናህና ዝመስል የለን። ትፈልጦ ደለኻ። ባህልና ዝመስል የለን። ሕጂ እውን እቲ ባህልና ናይ መርዓ ኹን፣ ናይ ጥምቀት ኹን፣ ናይ ቤተ ክርስቲያን ኹን ሕጂ ከማን ይምዕብል ኣለዉ። ይምዕብል ኣሎ። ብሽግር ዝኣተዉ ይኹኑ ዋላ ብቅድም፣ እቶም ብቅድም እኳ የርከብኩሎምን መርዓታት ብዙሕ ናብ ጥምቀት ተሳተፍኩ ኣሎ፣ ኣብ መርዓ እውን ከድኩ ኣሎ። እቲ ባህልና ሲ፣ እቲ ስዋ ኣሎ፣ እቲ ሜስ ኣሎ፣ እቲ ኩሉ ነገር ኣሎ። እቲ ክዳን ኣሎ፣ እቲ ቁኖ ኣሎ። ስለምንታይ? ፍቕሪ ዓዶም ስለ ዝፈትዉ ማለት እዩ። ብዛዕባ ኣቃውማን ኣስርን ባህልና ተዛሪብካን ተንቲንካን ዝውዳእ ኣይኮነን። ሎሚ ነቲ ዓሚቕ ሰረት ዘለዎ ቅዲ መንነት ያታና ክንፈልጥ ተደሊና፣ ርሑቕ ከይተጓዓዝና ኣብ ቅርዓት ዓድታትና እዩ ዘሎ። ህንጻዊ ቅድታት ህድሞና ወካሊት ማሕበራዊ ህይወትና እያ። ኣብ ዘዕብየካ ምንባር ማለት ከኣ ወናኒ ሙሉእ ናጽነት ውሽጥኻ ምዃን ማለት እዩ። ኣደ ኢትዮጵያ ጽግሃንስ እምበኣር ብዙሕን ገላጽን ቃላት ደኣሉ ዘይብለን እምበር፣ ጦብላሕታን ፍቕርን ባህለንሲ ማዕረ ክንደይ ዓሚቕ ምዃኑ ካብ ኣብ ቃላተን ኣብ መንፈሰን ኢኻ እተንብቦ። ወሊደ፣ ዘንቢደ፣ ከቢረ፣ ኣኽቢረ ኢኻ ንበዓል ቤተይ። ብጽቡቕ ከኣ ተፈላሊና ናብ ካብ እግዚኣብሔር ንኸይድ። ብጽቡቕ ሳእኒ እግሩ ኮይነ፣ ዝበለኒ። ኣነ እንድሕር ደኣ ህይወተይ ክነግር ኮይነ፣ ስጋዕ 4 ምውፃእ ኣይፈቱን እዩ። ስጋዕ 4 ዓመት ድርኩኺት እውን ኣይወፃእኹን። እንዳ ኣከለ ይበፅሕ፣ እንዳ ኣከለ ይበፅሕ፣ ይወልድ፣ የዕቢ፣ ዝድላየ ከዓ የማልኣለይ ማለት እዩ። ብኡ እየ ዝነብር። ተገዲሰን ክሕዞ ኣለወን እየ ዝብል ኣነ። እቲ ዘጥረየ የሎን። ኣነ እውን ፅባሕ ከያዲት እንዴ። ደቀይ ግን ናይ ኣዴና፣ ዋይ፣ እዚ ዓመተ ምህረት ስለ ዝበለ እዩ ኢሎም ክጉሕፎ ኣይፈቅድን በዛ ነብሰይ። ናይ ስድራኻ ተመሊስካ እውን እኳ ኣይትረኽቦን ኢኻ። ከምቲ ስድራኻ ጠፍዮምኻ ዘለዉ፣ ንስኻ ጠፍእ። ባህልና እንዳሃሰሰ ኸይድ። መረባዕ እንታይ ገብረሎም ዚንጎ። እዋን ማይ ክኸውን ከሎ ከርባሕባሕ ኢሉ ክእብሎም፣ እዋን ንፋስ ክኸውን ከሎ ይርብሾም። እቲ ሰብ ትህኪት እየ ድብሎ ኣነ። ትህኪት። እቲ ቁሩብ ቆፅሊ ጎድሎም ይኸውን፣ ግን ናይ ህድሞ ዝመስል የለን። ናና ዝመስል የለን። ሓደ ሓደ ህድሞ ኣሎ። ቀደም እውን እኮ ክሰንኪተን መሬት ገይረን ኣፅኒሐን፣ ንሕና እኳ እንዳ ስድራ ኢና ነርና። ስንክት ምስ ኣበላ ይልምፆ። ሓድሽ ይመስል ኩሉ ግዜ። ሕጂ ንሳተን የለዋን፣ ኣሪገን እንዳኣረጋ ኣለዋ፣ ድገዓዛ ኣለዋ። ኣነ ዝላቦ ብዛዕባ ባህልና፣ በካዳድናና ድዩ፣ በዘራርባና ድዩ፣ ብዙሕ ነገር ክንጥንቀቕ ክንፈልጥ ኣለና። የለን እኮ እዚ ህድሞ እዚ። የለን። ጦር ኣንዲዶም እዮም፣ ክንደይ ገዛውቲ ፅቡቕ ሓማሴን። ግን እቲ ያተና ከዓኒ ኣብ ኤኩስባ ከዓ ተሰሪሑ እዩ። ሕጂ ኣብ ህድሞና ክትከዱ ከለኹም ደስ ዶ ይብለኩም? እሞ፣ ሲ።